ሰመረ። ሰላም፣ ከመይ ሓዲርኩም? ደሓን ዶ ሓዲርኩም? ሎም መዓልቲ ገለ ፍልይ ዝበለት እያ እታ ሒዘልኩም መፅየ ዘለኹ ሕካያ ኣሎ ምሽ? ሓደ ኣብ ዓዲ እዩ ዝነብር፣ ልቺ ብሉን እቲ ገዛውቶም ህድሞ እዩ፣ ኩሉ ሓደ ዓይነት እዩ። ሕጂ ንሰበይቱ፣ ሰባት ንድራር ዓዲመ ኣለኹ እሞኒ ይብላ። ጽቡቅ ጌርኪ ምግቢ ስርሒ ኢኺ፣ ዓበይቲ ዓዲ እዮም ገለ መለ ኢልዋ። ይኸይድ ስርሑ፣ ምሸት ሙቅ ኣቢልዋ፣ ሓበ ሓበቴን ገይሩላ ይመጽእ ገዝኡ። ምጽእ ተበለ ሰበይቲ ደቂሳ፣ ሓደ እዩ ዝመስል እቲ ገዛውቲ። በትሪ ምጽኡ ነዛ ሰበይቲ ልዕ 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 ኣቢልዋ ስጋብ ድኣኽላ። ኡ ኢላ በጨመ ስጋብ ፈንጢሳ ትወጽእ። እታ ኡፍ ኢሉ ይወጽእ። ውጽእ ተበለስ ገዛ ጎረቤቱ እዩ ኣትዩ። እውይ ሰይቲ ጎረቤቱ እዩ ክትክት ጸኒሑ። እንታይ እየ ዝገብሮ ኢሉ ገዝኡ እትው ተበለ። ወየ ሰበይቱ ከሻሺና ጽቡቕ ምግቢ ሰራሪሓ ኣጋይሻ ትጽበ ጸኒሓቶ። ግን ንሱ ሙዱ ተሰይሩ ሰበይቲ ጎረቤቱ እዩ ከትኪቱ ዘሎ። በቃ ክሕጎስ ዝግብኦ በቲ ዝገበሮ ተግባር ጭንቀት። ኣጋይሽ መጺኡ እሞ ኣይገየሽ ደጋየሾም። ተደሪሮም ገለ ከይዶም እሱ እኮ ኣይበልዐን። ሕጂ መጺእ ኢሉ ነቲ ሰብኣያ ክጽበዮ ክጽበዮ ሓዲሩ ከይወጸ ስራሕ ከይከደ ሳልስቲ። ሕጂ መጸኒ ጸኒሑ ክመጸኒ እንዳበለ እቲ ሰብኣያ ማለት እዩ ሰበይቱ ዝኸትከተሉ። ውጽእ ተበለስ ካልእ ጣጣ ድመጾ ኮይኑ ይስምዖ። ድሕሪ ሳልስቲ ኣንጊሁ ካብ ገዝኡ ወጺኡ እንዳ ወርቂ ከይዱ ወርቂ ገዚኡ በቃ ኳሕኳሕ ኣቢሉ ናብቶም እንዳ ጎረቤቶም ይኸይድ። ወይ ሰብኣያ ኸዓ ነይሩ። ሓፊሩ ከመይ ትኸውን ሰላም ድዩ ገለ ኢልዎ ኮፍ ኢሉ፣ ኣነሲ ይቕረ ግበረለይ ብቐዳማይ ተጋግየ። እንታይ ኮንካ እንታይ ጌርካ ዲኻ? ብኣምሆይሲ ከምዚ ኢለ ጸልማት ስለ ዝነበረ ሓደ ክልተ ኸዓ ገይረላ ነይረስ፣ ምጽእ ተበልኩ ሰበይተይ ደቂሳ ጸኒሓኒ ከትኪተያ ምስ ወጻኹ ተረጋገጽኩ ግን ንሰበይትኻ እያ ከትክት ነይረ። ዋ መዓስ እዚ ክንድዚ ክንድዚ መዓልቲ ኣይነገረትንን እንድያ ብሎ። ግን ጽቡቅ ገበርካ ካብታ ሽዓ መዓልቲ ኢሎ። ንኮ ብድድ ምስ በልኩ ጽቡቅ ቁርሲ ተቐሪቡ ትጸንሓኒ። ካብ ስራሕ ምስ መጻኹ ማይ ምዉቕ ዝበለ ምጽያ እግረይ ትሓጽበኒ ገለመለ። ለካ እንዶ ሕጂ እሞ እንታይ ኢኻ ትብል ዘለኻ? ካሕሳስ እዚ ወርቂ ሒዘልካ መጽየ። እንታይ ካሕሳ ካሕሳ ደኣ ኣነ ግበካ። ወርቅኻ ሒዝካ ኺድ እሞ ኣብ ክልተ ክልተ ሰሙን ድገማ ኢኻ ኢልዎ። ሕጂሲ፣ ሰኣን ምርግጋጹ እዩ እዚ ኩሉ ጣጣ መጺዎ። ግን እሱ እዚ ኩሉ ክሳቐ ከሎ እቲ ግን ሰበይቱ እዚ ኩሉ ተኸትኪታ ከላስ ብጣዕሚ ጽቡቕ ላይፍ ኣሕሊፉ በታ ኣጋጣሚ ማለት እዩ። እዚ ኢባሾ እዩ ካብ ቸንትሮ። እቲ ኣደባባይ እዩ። እዚ ቸንትሮ እዩ። እዚ ባርሲላ ማለት እዩ። እቲ ዝገርመኒ ሲ ኩሉ ግዜ ብፍቕሪ ትጅምር ሙሽ፣ ሕጂ ብፍቕሪ ትኸይድ ትኸይድ ኣብ ሓዳር ምስ በጻሕካ ድሕሪኡ ከምዚ ሕውነት ይቕየር እቲ ፍቕርን ገለን ዝነበረ። ስለምንታይን ከመይን እዩ እዚ ሲ? ሕጂ ንነዊሕ ግዜ ኣብ ሓዳር ዝገበራ ኣብ ገለ ኣኼባ ኣስተምህሮ ትበን ነይራ ሓንቲ። እስኪ ካብ ኩላህክን ኣብ ቀረባ ግዜ ንሰብኣያ የፍቅረካ እየ ወይ ፍቕረይ ገለ ዝበለቶ ኣላ ዶ ምስ ተሓተታ፣ ኩለን ወላ ሓንቲ። እንዴ ዋ እንዴ ድሕሪ መርዓስ ድሕሪ መርዓስ ገለ መለ ጥራሕ ኮይኑ መልሰን። በላ ሕጂ ኩላህክን ሞባይልክን ኣውጻኣ እሞኒ የፍቅረካ እየ ኢልክን ጽሒፍክን ስደዳሎም መሰጅ ንኣሰብኡትክን ኢላተን። ኩለን የፍቅረካ እየ ገለ ገለ ጽሒፈን ሰዲደናሎም። እቶም ኣሰብኡተን ስንብድ ኢሎም ምስ ረኣይዎ፣ እቲ ሓደ እንታይ ኢሉ መሊሱላ? ካብ መጨረሻ እስኪ ተዛረቢ፣ እንታይ ክደሊ፣ ክንደይ ኢኺ ደሊኺ ዝብል መልሲ ጽሒፉላ። እቲ ሓደ ኸኣ ስንብድ ኢሉ ዋእ ዝብል ጥራሕ መልሲ መሊሱላ። እቲ ሓደ እሞ ኸኣ ናቱ ገደደ። ኣቲ ጓልዛ ከምዚ ከምዚ፣ ንመን ክትሰድዮ ኢልኪ ኢኺ ናባይ ሰዲድክዮ ኢልዋ። ሕጂሲ እዚ ካብ ምንታይ ተበገሰ ማለት እዩ? የለን ርክብ፣ ስድራ ቤታዊ ርክብሲ ከምዚ ፋብሪካ ተቐይሩ ማለት እዩ። ምሻሎ ከምዚ ትመጽእ፣ ትወልድ፣ ትምርዓው፣ ትወልድ፣ እታ ቆልዑት ተዕቢ፣ ይውዳእ። እቲ ፍቕሪ ግን ክህሉ እዩ ዘለዎ። ምኽንያቱ፣ ይቕረ በለኒ ፈጣሪ እምበረይ፣ ገነት ይኹን ገሃነም ኣብ ከምዚ ኣለኹ ኢሉ ዝደወለልና የለን። ኣሎ እንድዩ፣ ግን ከመይ እንታይን ይጥዕም ኣይንፈልጦን ኢና። ገነት ማለት በቲ ናተይ እምነት ግን ገነትካ ገዛኻ እዩ። ኣብ ገዛኻ እንድሕር ፍቕሪ ኣለካ፣ ኣብ ገዛኻ እንድሕር ተሃንጢኻ ንገዛኻ ትመጽእ ኮንካ፣ እሱ እዩ እቲ ገነትካ። እቲ ዘይረኣናዮ ገነት ሕራይ ክንሪኦ ኢና ዋን ደይ። ግን ገነት ኣብ መሬት ገዛኻ፣ ገዛኻ ተጸቢቓ ገነት ኮይና፣ ገዛኻ ዕግርግርን ነገርን እንተኾይናኸ ገሃነም ኮይና ማለት እዩ። ስለዚ ፍቕሪ፣ ሰላም፣ ጥዕና ንኹላህኩም የውርደልኩም። እዚ ኢባሹ እዩ። በሉ ፍቕሪ፣ ሰላም፣ ጥዕና። ቻው። ክምርዓው ከይዱስ ኣብ ቦታ መርዓት እንታይ ትሰርሕ ኢሉ ሓቲትዎ። ኣነ ደኣ ካምፓኒታት ኣለኒ፣ ዓበይቲ መካይን ኣለዋኒ፣ ሕሳብ ኣብ ባንኪ ሚልዮናት ኣለኒ፣ ሓንቲ ጸገም ግን ኣላህኒ ኢልዎ። እንታይ ኣሳ ተበለስ ክሕሱ መዓት እየ። ምስ ሰበይቱ ኮይኑሲ እንዳ ጫማ ኣትዮም፣ ጫማ ክትገዝእ ሰበይቱ። ሕጂ ንሳ ስፒል ዘለዎ ትብል፣ ሰብኣያ ኸኣ ፍላት ይብል። ሕጂ ስፒል ፍላት፣ ስፒል ፍላት ክበሃሃሉ ምስ ዝሰምዐ ወይ ሸቃጢ ጫማ፣ ሶልካ እንዶ ስፒል ግዝኣላ እሞ ስፒል ካብ ደለየት ኢልዎ። ኣቲ ሓወይ፣ ኣነ ዲኸ ክህረመሉ ንስኻ? ቤት ፍርዲ ከይዱስ፣ ስማዕ ኢልዎ እቲ ፈራዳይ፣ እንዳ ሰብ ገዛ ዘሊልካ ኣቲኻ ኢሎምኻ። ሽዑ እውን ብረት ሒዝካ ነይርካ ኢሎምኻ። ኣታ እንታይ ኢኻ ንስኻ ኢሎምኻ ኢሎምኻ፣ ናትካ ኣይትዛረብ። እንታይ ከም ሰበይቲ ኢሎምኻ ኢሎምኻ ትብል ኢልዎ ነቲ ዳኛ። ዋይ ባባ ኢላቶ ሓንቲ ቆልዓ ነባ። ሎሚ ቤት ትምህርትና ሓደ ማጂክ ዝገብር መጺኡ፣ ነዛ ኣራንሺሲ ቁርስ ተበላስ ቅርሺ። ክላ እንታይ ኣለኪ ናይ ቤት ትምህርቲ ክትርኢ ኢላ። ናይ ማማ ክደይ ትርኢ፣ ናይ መጨረሻ ወርሒ እተን ደሞዝ ህብ ከብላ ኣብ ክዳን ቅይር ከተብለን ከላ። እዚስ ማጂክ ደይኮነን? ሓደሲ ጥሙይ እንድዩ ተመርዕዩ፣ ተመርዕዩ። ሕጂ ሎሚ ተመርዕዩ ቀዳመ ሰንበት ሶኒ ድኳን ኣለዎ እንዲ ከፊቱ ጸኒሕዎም ኣዕሩኽቱ። ኣታ እንታይ ትገብር? ዋ፣ ይሰርሕ። ዋ፣ መራሕና ምድሪ፣ ምድሪ፣ ከምኡ ደይግበር። ይሄ እንታይ ኮይኑ? ኖ፣ ኖ፣ ኖ። ሃኒሙን ዝበሃል ኣሎ። ወርሒ ኣይኮነን ከኣ፣ 15 መዓልቲ ትወጽእ ትገይሽ፣ ባጽዕ ድዩ ገለመለ ድዩ ተዛዊርካ ትመጽእ። ከምኡ እዩ መርዓ እምበረይ፣ ትማሊ ተመርዒኻስ ሎሚ ስራሕካ ገለመለ ኢሎም። ክሓስበላ ሓዲሩ። ንግሆ ሳንጣ ሒዙ ኣብቲ ምውፋር ረኺቦም ኣዕሩኽቱ። ናበይ ደኣ ኣልካ? ንባጽዕ። ዋ፣ ሰበይትኻ ከ ደኣ ተበሎስ ድኳን ትሕሉላ ኢልዎም። ወይ ምዕንጅሉ ክልቴኻ እያ ሃኒሙን ዝግበር። ስደትሲ ግለጾ እንድሕር ኢሎምኒ ብኸመይ ምገለጽክዎ መስለኩም? ስደት ማለት ልክዕ ከምዚ ባሕሪ ንኽትሕምብስ ኢልካ ኩሉ ክዳውንትኻ ኣውጺኻ ጥራሕ ነብስኻ ብብታንቲ ጥራሕ ኮንካ ትኣቱ ንኽትሕምብስ እሞ፣ ሕጂ ትሕምብስ ትሕምብስ ክትወጽእ ኢልካ ቁሊሕ ተበልካስ እቲ ክዳውንትኻ ሰራቒ ወሲድዎ ደየለ። ሕጂ ኣብቲ ውሽጢ ባሕሪ ኢኻ ዘለኻ፣ ከይትወጽእ ጥራሕ ነብስኻ ኢኻ። ኣብኣ ከይትተርፍ ኣብ ባሕሪ ይትረፍን እዩ። ሕጂ ስደት ከምቲ ባሕሪ ገይረ እየ ዝወስዶ። የቕልለልኩም፣ ምኽንያቱ ከይትወጹ ጁባ ጥራሕ ኣላ። ኣብኡ ኮፍ ከይትብሉ ኣይቦታኹምን እዩ። ስለዚ የርህወልኩም እሞ ንዓድኹም የብልኩም። ይባሸ። ናብ ሰብኣያ ድውል ኣቢላ፣ "ኣታ ሕማቕ፣ ኣበይ ኣለኻ ስጋብ ሕጂ?" ኢላቶ። "ኣብቲ ትማሊ እንዳተዛወርና ከለና እንዳ ወርቂ እታ ሰንሰለት እኮ ደስ ዝበለትኪ ትዝክሪ? በቲ እንዳ ወርቂ እንዳሓለፍና" ኢልዋ። "እውይ ወ ፍቕረይ ናተይ፣ እንታይ ትገብር ኣለኻ ኣብኡ?" "ኖ፣ ኖ፣ ኣብኡ የለኹን። ኣብቲ ጥቕኡ ዘሎ እንዳ ቀምቃማይ ኣለኹ፣ ኣንቲ ሕማቕ።" ንገዝኡ እትው ኢሉ ሓደ፣ ቀልጥፊ መጋርጃ ዕጸውዮ፣ ልቺ ኣጥፍእዮ፣ ቴሌቪዥን ኣጥፍእዮ፣ መጋርጃታት ዕጸውዮ ኢሉስ ኮቦርታ ክፍት ኣቢሉ ኣትዩ። ወይለይ ኢላ እሳ ኸኣ ልቺ ጠፋፍእ ኣቢላ ገለመለ ክዳውንታ ኩሉ ውጽያ ትሕቲ ዓራት ኣብቲ ኮቦርታ እትው ተበለት፣ ራይ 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 ኣብ ጸልማት ትውላዕ ሰዓት ገዚኤ ኢልዋ። ንገዝኡስ ከምዚ ጭንቕ ኢሉ ኣትዩ፣ ሰበይቱ፣ "ኢታ ተኾንካ ደኣ ገለ?" "ኣብ ስራሕ ቁሩብ ሽግር ረኺበ ኣለኹ።" "እሞ እንታይ ሽግር ግደፍ እንዶ ንገረኒ ገለ መለ" ኢላቶ። "እዎ ደሓን ናይ ስራሕ እንዲ እንታይ ምሽ ተሰማሚዕና፣ ሽግርካ ሽግረይ፣ ሃብትኻ ሃብተይ፣ ጸገምካ ጸገመይ፣ ሓሳብካ ሓሳበይ ዶ ኣይኮነን? ሕጂ ልክዕ ብልክዕ ኣካፍለኒ" ተበለቶስ፣ እሞ ካብ ኮነ ደኣ፣ ናይ ክልቴና ካብ ኮነ ደኣ፣ ስክርቴራና ካባና ጠኒሳ ኣላ ኢሉ። ሓደ ቪዛ ረኺቡስ ንኣሜሪካ ጌሹ። ሕጂ ምስ ገሸ እቲ ኣቑሑቱ እንዳፈተሽዎ ከለዉ፣ ከምዚ ጥሕኒ፣ ገለገለ ረኺቦም። ተመርመርዎ፣ ፍሉይ መኣዛታት፣ ፍሉይ ፍሉይ ኣብኦም ዘየለ ቪታሚናት ዘለዎ ኮይኑ ጸኒሑ። ሕጂ ሪኦሞ ነዚ ጥሕኒ ኢሎሞ፣ እዚ ብሉጽ ነገር ብምዃኑ ንዓና ክንወስዶ ኢና፣ ንሕና ኸኣ እቲ ዝበለጸ ነገር ዘለና ክንህበካ ኢና ኢሎሞ። ዋእ፣ እንታይ ደኣ እዮም ክብሉ፣ ሕራይ ኢልዎም። ሕራይ ኢልዎም። በቲ ሽዑ ግዜ ቸቭሮሌት ሓደሽቲ ወጺኤን ነይረን። ቸቭሮሌት መኪና ሂቦሞ፣ ሒዝዋ ንዓዱ ኣትዩ እንዳተዛወረ ከሎ፣ ዓርኩ ረኽቦ። ቧእ፣ እንታይ ደኣ እዛ መኪና? ወይለይ፣ ኣሜሪካ ምስ ከድኩ እንደ ከምዚ ኮይኑ፣ ከምዚ ኮይኑ እቲ ጥሕኒ ተወሰድኩሎምሲ፣ እቲ ዝበለጸ ኮይኑ ጸኒሑ፣ በዚ ቀይሮምኒ። ወይለይ፣ ከምዚ ግበር እዩ ኢሉ፣ ወዮ ሓውና ኸኣ በዓል ኒሁግ ገለመለ እንጣጢዕ ኣጥሒኑ ቪዛ ህሪሙ ንኣሜሪካ ከይድ እንዳፈተሹ ኣቑሑቱ ኒሁግ ይረኽብዎ። ባ፣ እዚ ደኣ እንታይ እዩ ኢሎም መርሚሮም ተረኣይዎ፣ ከምኡ ነገር የለን፣ መኣዛታትን ገለን። እዚ ዝበለጸ ኮይኑ ረኺቦሞ። እዚ እቲ ዝበለጸ ነገር ኮይኑ ስለ ዝረኸብናዮ፣ ክንወስዶ ኢና ንዓና፣ ንዓኻ ኸኣ እቲ ዝበለጸ ዘለና ክንበካ ኢና ተበልዎስ፣ ሕራይ ኢልዎም። ንሶም ከኣ ኣምጽእ ኣቢሎም፣ እቲ ኒሁግ ውስድ ኣቢሎም፣ እቲ ጥሕኒ ናይ ሓዉ ሂቦሞ ይብለኩም። ሓንቲ ንሰብኣያሲ ኤላይነር ተማልኣለይ ኢኻ ኢላቶ፣ ስርሑ ከይዱ ተመሊሱ፣ ኣምጺኻለይ ኢላቶ። ኖ፣ ኖ፣ ጠፊኡኒ እንዲ ሽም ገለ መለ። ኤላይነርስ ጠፊኡካ? ኢላቶ። እዎ፣ ጠፊኡኒ። እሞ ናይ ባርሴሎና ቦርቴለ መን ድዩ ሽሙ ኢልዋ፣ ኢላቶ። ኣንድሪያ ቴር ሽቲግን ይበሃል ኢልዋ። ማርካ ኣንድሪያ ቴር ሽቲግን ይበሃል። ኣበየነይቲ ጋንታ ከገዚኦሞ ኢላቶ። ካብ ሞንሽን ግላድባኽ ኢልዋ። እሞ እዚ እንዳፅናዕካስ እቲኣ ምፅናዕ ኣብያካ፣ ፍትሓኒ፣ ፍትሓኒ ኢላቶ ኣለኩም። ሓደሲ ናይ ቦሎፎን ቦያ ይሃርም ነይሩሲ፣ ዓርኩ መፅዩ፣ "ዋ፣ ኣታ እንታይ ትገብር? ኣብ ትሕቴኻ ጋዜጣ ዘይተንፅፍ?" ተበለስ፣ "ኖ፣ ኖ፣ ደሓን የርክቦ እየ" ኢልዎ። ወይ እሱ ጥብጥብ ተብሎ ኣለኻ እዩ ትበሃል። ኣይ፣ ሰብ። ክቡራት ተዓዘብትና፣ ሕጂ ኸኣ ጊሳማ ሒዘልኩም መፅየ ኣለኹ። ብዝዓበየ ባዕላ ነብሳ ከተፋልጠና ክብርቲ ስነ ጥበባዊት። ሰላም፣ ከመይ ትኾኑ? ኤባ ሓወይ፣ ከመይ ኣለኻ? ጽቡቕ ኣለኹ። ክንደይ ክንደይ ፍሒረ እየ ክሳብ ዝረኽበኪ። እንታይ ክሳብ ክንድዚ ዲኺ ብቐሊል ዘይትርከቢ? ኣይኮነን፣ ምስ ስራሕ ገለ ሰሙን ኮይኑ። ቢዚ ገለ ክኸውን ይኽእል እየ። እዋ። ቢዚ ኸኣ ቀንየ፣ ሓቂ ዘረባ ብስራሕ ገለ ኣይጠዓመኒ። እንኳዕ ብሰላም መጻኺ፣ እንኳዕ ወዳእኪ። ኣይውዳእን እንድዩ፣ ኣይውዳእን። ግን እንኳዕ ንግዜኡ ረኸብናኪ ሕጂ። እሺ፣ እንኳዕ ሕራይ፣ ሰላም። ኣፋልጥ እየ ምባል ንስኺ መን ኢኺ? ስነ ጥበባዊ? ኦኬ፣ ሰላም፣ ከመይ ትኾኑ? ምሳኹም ዘለኹ ከምዛ ትርእዩኒ ጊሳማ መሓመድ ስነ ጥበባዊት እየ። ብዝያዳ ኸዓ ከምዛ ትርእይዋ እንዳሓለፍኩ እየ ከቲርኒ። እንታይ እየ ክብሎ እሞ ተዝሓተኒ ሕቶ ኸዓ ክምልሰሉ እየ። ሕጂ እንታይ ከምቲ ዝበልኩኹም ሰሙን እየ ተጸብየያ። ንሕጽር ሕጽር ዝበላ ሕቶታትን ፈለማ ብምሕዝነት ክጅምር እንዴ። ምሕዝነት እንታይ እዩ? እንታይ እዩ ንዓኺ ምሕዝነት ማለት? ምስ ከማኺ ዓይነት ጾታ ማለት? ምሕዝነት ማለት እኮ ኣካልካ ማለት እዩ። ሓደ ሰብ መሓዛኻ ተኾይኑ ኣካልካ ማለት እዩ። እቲ ዘሎ ኣብ ውሽጥኻ ተካፍሎ፣ እቲ ዘሎ ኣብ ውሽጢ ተካፍለካ፣ እሂም ምሂም ትበሃል። እታ ዝገበርካያ፣ እታ ዘጋጠመትካ፣ ከምዚኣ እንዳ ኣጋጢማትኒ፣ ከምዚኣ ኦኬ ንኺዳ ገለ፣ ብዙሕ ነገር እዩ። እዚ ትርጉም ምሕዝነት ማለት እዩ። ክኸውን ዘለዎ ማለትኪ እዩ እዚ? እወ፣ ክኸውን ዘለዎ። ግን ሕጂ በዚ ዘለናዮ ግዜስ ዳርጋ እቲ ዝበዝሐ ሰብ ከም መሓዛ መሲሉ ቀሪቡ፣ ኩሉ ምስጢርካ ምስ ፈለጠ፣ ሽዑኡ ኸኣ ካልእ ሰብ ይቕየር። በዚ ዘመን ሕጂ ዘለናዮ። ሕጂ እቲ ልውህነት ድዩ ክኸውን ዘይብሉ፣ ወላ እንታይ እዩ? መኖም እዩ ዝስንኩል ዘሎ? እወ፣ እንታይ ድዩ፣ እቲ ግልጽነት ዘይምህላው እኮ። ንኣብነት ሓደ ሰብ፣ ኣነ ብውሽጠይ ሓቢኤ እንተኸይደ ምስቲ ካልኣየይሲ፣ ትርጉም ምሕዝነት ኣየናይ እዩ? ትርጉም ብብጻይ ከ ኣየናይ እዩ? የለን። ምኽንያቱ እቲ ኣነ ኣብ ውሽጠይ ዘለኒ፣ እቲ ኣነ ዘጋጠመኒ ኩሉስ፣ ምስ ካልኣይስ እንዳተማሃርኩ ክኸይድ ኣለኒ። ምኽንያቱ እቲ መገዲ ክፍትሓለይ ተኾይኑ፣ ካልኣይ ከኣነ ከምዚ፣ ንኣብነት ሓደ ዓርክኻ ንበሎ፣ ዓርኪ ቦይፍሬንድ ማለት እዩ። ዓርኪ ተሒዝካስ፣ እቲ ዓርክኻስ ንኽረኽበካ፣ እቲ ድሌቱ ኣብ ውሽጡ ዘሎስ ንኽረክብ፣ በቃ ኣነ ከምዚ እንድየ፣ ኣነ ከምዚ ኣለኒ፣ ኣነ በቃ ከምዚ ከምዚ ዘይንሱ ምሽ ኣለካ፣ ግልጽነት ዘይምህላው። ምኽንያቱስ ከምዚ እንተ ኢለያ ድየ ክረኽባ ዝኽእል ዝብል ኣተሓሳስባ ስለ ዘለዎ። ኣነ ከምዚ ኣለኒ፣ ብሽመይ ከምዚ ኣለዋን እሞ እተን ብሽመይ ፍርቀን ከኣነ ንዓኻ ሕራይ ከምዚ በቃ፣ ክገብረልኪ። መስድዒ እዩ እዚ። በቃ ንኽረኽባ። ሽዑ ድሌቱ ምስ ረኸበኻ በብቑሩብ እንታይ ኾንካ እንተበልካዮ ኸኣ በቃ መልሲ ዘይብሉ። በቃ ስድራይ ልክዕ እንድዮም ከም ከምዚ። መን እንታይ ዲኺ ዘኪርክኒ? ከምዚ ሓደ ክምርዓው ኢሉ ከይዱሲ፣ እቲ ኣቦ መርዓት እንታይ ኣለካ ገለ ኢሉ ሓቲትዎ። ኣነ ደኣ ሰለስተ ፓላሶ ኣለኒ ኢልዎ። መካይን በጣሓት ሸውዓተ ኣለዋኒ። ኣብ ባንክ ሚልዮናት ኣለኒ። ሓንቲ ጸገም ኣላሃኒ ግን እንታይ ኣሳ ተበሉስ ክሕሱ መዓት እየ። ሕጂ እዚኣ ግልጽነት ዘይምህላው እያ ጸገም። ሕጂስ በቃ ድሌቱ ምስ ረኸበ ኸኣ ካብታ ጓል እንታይ ጸገምካ? ካባይ ንምንታይ ርሒቕካኒ? ጽቡቕ ዘይነበርናን ገለ ገለ ምስ ተባህለ፣ ምስ በለቶስ፣ በቃ ስድራይ ሪኦምኪሲ፣ በቃ ኣስላም ኮንኪ ይብሉኻ ሓንሳብ። እወ። ኣይተቐበልዎን። ኣባሓጎይ ከኣ ሃለቃ እዩ፣ ቀሺ እዩ፣ ብዙሕ ነገር ኣሎ። ኣረራይ ክልተ ክርስትያን እንተኾይኖም ከኣ እንታይ ጸገም? በቃ ኣነ ብናይ ሃፍቲ ናይ ስድራይ እሞ ተኣማሚነ ጸኒሐ፣ ናትካ ውርሻ። እሱ ናትካ ውሕድ። ናትካ ሓዝ። ናትካ በቃ ገንዘብ ክትሕዝ ኣለካ፣ ናትካ ስራሕ ክትከፍት ኣለካ ኢሎም በቃ ስድራይ፣ ኣነ ካብ ስድራይ ተኣማሚነ ነይረ፣ በቃ ኣይትሓዝን። ንሱ ኸ ጽዒርካ ከምኡ ኢሉ ተመርዓው። ዘይኮነሲ፣ ከምኡ ኢሉ ይሃድም እዩ ዘሎ። ይሃድም እዩ ዘሎ። ድልየቱ ረኺቡ ኦረዲ ሓቂሮ። ግን ዝፈትወካ ግን ተኾይኑ ኩሉ ይኮነን ከኣ ከምዚ። ግልፂ ኮይኑ እዩ ዘቐርበካ። እዚኣ እየ ዝብል እየ ብሓወይ። ካልእ ትሓተተለካ ኸ? ግልፅነት እታ ዝበለፀት ግልፅነት ንወዲ ሰብ ዘናብሮ እዩ። እዎ፣ ብግምት ወዲ ሰብሲ ወይ ከዓ ሓሲኻ ዝኾነ ነገር ሕሶት ሓፂር እዩ መገዱ። ትኸይድ ትኸይድ ምስ ተከሸፍካ ሽዑ ከማኻ ፎሽካል የለን። ካብ ትኸውን ተኣትወካ እቲ ሓቂ ቶግ ተብላ ፈትያ ጸሊኣ ፈትዩ ጸሊኡ እዩ ክኸውን። ጊሳማ። ሕራይ ኣብ ስራሕ ኢኺ ዘለኺ፣ እንታይ እንታይ ሰሪሕኪ ኣለኺ ስጋብ ሕጂ? እተን ኣርእስተን ናይተን ዝሰራሕክየን ፊልምታት ድየን ናይዚ ኣብዚ ተኸታተልቲ ቀረባ፣ ድየን? ኖ፣ ኖ፣ ናይ ሕጂ ወይ ቀደም መጨረሻ ዝክረን ኣይክእልን እንድየ፣ ሰሰሪሐለን ስለ መጨረሻ ዝኸይድ። ዝሰራሕክያ። እዘን ሕጂ ኣብዚ ገለ ቀረባ ናይ ሃገረ ሰብ ርእየልኪ ነይረ፣ እዋ። ብጣዕሚ ኬፍ ዘለዋ። እዋ፣ እዛ ሕጂ ተዘርጊሓ ዘላ ሽዱሽተ ክፋል ድያ ገለ እያ በጺሓ ዘላ። ንሳ ኸኣ ሰብ ናብ ሰቡ ትብል እያ። ጓል ሃንፈጽ ኮይና ትሰርሕ። ንሳ እውን ጽቡቅ ጌርካ ተሪኢኻያ እውን ትምህርቲ እያ። ሰብ ናብ ሰቡ ትብል ሽዱሽተ ክፋል በጺሓ ኣላ። ዜርካ ዜርካስ ንዓድኻ። ናብ ዓድኻ። ከምኡ እያ። ርእየያ እየ፣ ጽብቕቲ እያ። ክቡራት ተዓዘብትና ኸኣ ጊሳም ኣብኣ ረኣይዋ ሽዑ ፍረድዋ። ፍቕሪ ሰላም ጥዕና።